እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ ንያት ሚካኤል ሰናይ ምክትታል። ሃገራውን ሃይማኖታውን መንነት ሓደ ህፃን ውልን ምስ በለ መን ኣነ ብምባል ነብሱ ኣይሓታን ወይ ንኽሓትት ብምባል ኣይሓስብን እዩ። ዘረባ ዘይክእል ወይ ክሓስብ ዘይክእል ኮይኑ ዘይኮነስ ውኑኡ ገና ስለ ዘይማዕበለ እዩ። ግን ባዮሎጂካዊ መንገዲ ክወሰድ ከሎ ሓደ ህፃን ፍሉይ ፍጥረት እዩ። ንኡ ዝመስልካ የሎን ብኩሉ እንትንኡ እንኮ ፍጡር እዩ። ስለዚስ ፈትዩ ጸሊኡ ኣቐዲሙ መንነቱ ኣረጋጊጹ ማለት እዩ። ክልተ ኤሌክትሮን እኳ ናይ ነፍሲ ወከፈን እተፈላለየ ባህሪ ኣለዎን እዩ ዝበሃል። ንህፃን ስም ከተውፃሉ ከለኻ ካብ ካልእ ንኽትፈልዮ ብማለት እዩ። ኣቐዲሙ ግን ባዕሉ ሒዝዎ ዝመፀ መፍለይታት ኣለዎ። ንኣብነት ጸጥኡ፣ ቅርጽታት ኣካላቱ፣ ሕብሪ ቆርበቱ፣ ገለብ ውርሻ ሒዝዎ ዝመፅእ ባህሪ ከም ስቕ ምባል፣ ምብካይ ምዃን ወዘተ። ህፃን ምስ ተወልደ ንገዛእ ርእሱ ካብ ከባቢኡ ወይ ካብ ዓራቱ ካብ ኣዲኡ ካብቲ ጠቕሊልዎ ዘሎ ዓለባ ፈልዩ ኣይርያን እዩ። ውንኡ እናዓበየ ምስ ከደ እዩ ንነብሱ ካብ ካልእ እናፈለያ ዝኸይድ። ብድሕሪዚ እናዓበየ ምስ ከደ ውሽጣውን ደጋውን እንታይነቱ እናነፀረን እናደልደለን ይኸይድ። እቲ መጀመርታ ዝመኽሮ መንነት ግን እቲ ስድራ ቤታዊ መንነት እዩ። ናይታ ስድራ ቤት ኣባል ብምዃኑ ኩሉቱ ኣብታ ስድራ ቤት ዝበሃልን ዝእመንን ዝሕሰብን ዝግበርን ኣብ ኣእምርኡ ብምኽዛን ከምናቱ ገይሩ ይወስዶሞ፣ ምስኡ ድማ ይሕወስ። በዚ ድማ ይምራሕን ይሓስብን፣ ንነብሱ ይመዝናን ንኻልኦት ይመዝንን። ሓደ ግዜ ነቲ ዝሰምዖን ዝርእዮን ዝምከሮን ነገራት እናረዓሞ ሓደ ግዜ ድማ እናነፀጎውን ይኸይድ እዩ። ይኹን እምበር እዚ ኮይኑ እቲ ኣብ መወዳእታ እቲ ንነዊሕ እዋን ንመንነቱ ዝጸልዎስ እቲ ስድራ ቤታዊ እዩ። ብድሕሪ እዚ ናይ ከባቢኡ ጽልዋ ነቲ መንነቱ እናወሰኸሉን እናጸረቦን ይኸይድ። ከምዚ እናበለ እቲ ባዕላውን ማሕበራውን መንነቱ እናተለወጠ ንሓንሳ እናሰፍሐ ንሓንሳ ድማ እናጸበበ ይቕጽል። መንነት እናዓበየን እናሰፍሐን እናጸበበን ዝኸይድ ውኖ ወይ ናይ ኣእምሮ ቅኒት እዩ። ሰብ ኣብዛ ዓለም ምስ መፀ እዩ መንነት ዝፈጥር። ቅድሚ ምውላዱን ድሕሪ ሞቱን ግን መንነት የብሉን። ቅድሚ ምውላዱ ኣብቲ ዩኒቨርስ ነይሩ፣ ምስ ሞተ ድማ ምስቲ ዩኒቨርስ ሓደ ብምዃን ይቕህም። ወዲ ሰብ ኣብዛ ዓለም ብልጭ ኢሉ ዝጥፍእ ዝብለላ ናይ 70 ክሳብ 80 ዓመታት ግዜ ግን መንነት ከጥር ግድን እዩ። ባዕላዊ ስድራ ቤታዊ፣ ቀቢላዊ፣ ዞባዊ፣ ጉጅላዊ፣ ሃይማኖታዊ፣ እምነታዊ፣ ርዮተ ዓለማዊ፣ ሃገራዊ፣ ኣህጉራዊ። ኣብ ዓለምና እተፈላለዩ ናይ መንነት ገጻት ኣለዉ። ግን እቲ ዝበርትዕ መንነት እቲ ኣብ እምነት እተሰረተ እዩ ክንብል ንኽእል። ቀደም ዘበን ሰባት ብውሕድ ጉጅለ ክነብሩ ከለዉ እቲ ከም መግለፂ መንነቶም ዝወስድዎ ዝነበሩ ውፅኢት ንጥፈታቶም ብመሰረቱ ኣብ ባህሊ እተመርኮሰ እዩ ነይሩ። እቲ ባህሎም እዩ ዝኣስሮምን ካብ ካልኦት ጉጅለታት ድማ ዝፈልዮምን ዝነበረ። ኣብዚ ድማ ቋንቋን እምነትን ዓብይ ግደ እዩ ነይርዎ። እምነት ወይ ሃይማኖት ናይ ወዲ ሰብ ፈላሚ ናይ ኣእምሮ ውፅኢት ብምዃኑ ብዝኾነ ዓይነት መንገዲ ካብ ኣእምሮ ሰብ ክድምሰስ ኣይክእልን እዩ። ሃይማኖት ናይቲ ድሕሪ ሞት ዘሎ ኩነታት እንኮ መግለፂ ብምዃኑ ወዲ ሰብ ነዛ ዓለም ከም መሰጋገሪት ወይ ከም ትራንዚት ገይሩ ስለ ዝወስዳ ኣብታ ካልኣይቲ ዓለም ንዝህልዎ ተራን ቦታን ማዕርግን ደረጃ ቀሊል ገይሩ ኣይወስዶን እዩ። በዝን ክንዲዝን ድማ ነቶም ናይ ካልኣይቲ ዓለም ወነንቲ ወይ ገበርቲ ሓደግትን ኢሉ ኣብ ኣእምሩ ዘቐመጦም ኣማልኽቲ ወይ መናፍስቲ ክልምኖምን ከቃባጥረሎምን ክሰግደሎምን ክነብር ይግደድ። እምበኣር ሃይማኖት ወይ እምነት ክሳዕ ክንዲ ዝሓያል ብምዃኑ ኣብ ዝሓለፈ ዘመናት ወዲ ሰብ ንሃገሩን ንሃይማኖቱን ዳርጋ ፈልዩ ንምርኣይ ይጽግሞ ከም ዝነበረ ጸሓፍቲ ታሪኽ ይነግሩና። ኩሉ ህዝቢ ወይ ጉጅለ ወይ ቀቢላ ነናቱ ኣምላኽ ነይርዎ። ነዚ ኣምላኽ እዚ ድማ ብዓረን ብእምኒ በረድን ብኣስራዝን ብእተሰርሑ ተመሳሰልቲ ምስልታትን ብምቕራብ ከምልኾምን ክልምኖምን ክሰግደሎምን ግዜ ሓሊፍዎ እዩ።
ኣብዚ ኩነት እዚ ሓደ ካልእ ህዝቢ መጺኡ ነቲ ካልእ ህዝቢ ተዋጊኡ ምስ ዝስዕሮ ነቲ ናይ እተሰዓረ ህዝቢ ጣዖት ወይ ምስሊ ኣምላኽ ደርቢዩ ነቲ ናቱ ይተኽሎ ነበረ። ከምዚ ብምግባር ድማ ነቲ ሃይማኖቱ ኣብቲ እተሰዓረ ህዝቢ የሕልፎን የስርፆን ነበረ። በዚ ምኽንያት እዚ እቲ ዝሰዓረ ይኹን እቲ እተሰዓረ ህዝቢ ነታ ሃገር ካብ ሃይማኖት ፈልዩ ንኽርእያ የጸግሞ ነበረ። ሃገርን ሃይማኖትን እምበኣር ብጥንቲ ብዙሕ ፍልልይ ኣይነበሮምን ክበሃል ይከኣል። ሃገርካ ናይዛ ዓለም ቤትካ ክትከውን ከላ ሃይማኖትካ ድማ ናይታ ትመጽእ ዓለም ቤትካ እያ። ከምኡ ኢልካ ስለ እትሓስብ ምስቶም ከምናትካ ሃይማኖት ዘለዎም ሰባት ዝምድናን ምትእስሳርን ትፈጥር። ከመይሲ ብመንፈሳዊ ኣተሓሳስባኻ ደቂ ዓድኻ እዮም። ኣብዚ ግን ሓደ ጸገም ኣሎ። ሃገር ጂኦግራፋዊ ደረት ክህልዎ ከሎ ሃይማኖት ግን ጂኦግራፋዊ ደረት የብሉን። ናይ እምነትን ናይቲ ዘይርአ ነገራትን ውጽኢት ብምዃኑ ዶብ ወይ ደረት ክህልዎ ኣይክእልን። ስለዚ እዚ ኩነት እዚ ኣብ ኣእምሮ ሰብ ጸገማት ወይ ናይ ኣፍልጦ ዘይምቅድዳው ክፈጥር ይኽእል እዩ። ሓደ ሰብ መንነቱ ኣብ ሃገሩ ጥራይ ዝሰረቶም ዝኸውን ነቶም ኣብቲ ድሩት ጂኦግራፋዊ ቦታ ዝነብሩ ጥራዩ ከም ደቂ ዓዲ ዝወስዶም። ነቶም ድሩት ቦታን ነቲ ኣብኡ ዝተኻየደ ቃልስን ውግእን ንግድን ምትሕዋስን ምርኻብን ነቲ ኣብኡ ዝሓለፈ ታሪኽን ያታን ኣብ ኣእምሮኡ ብምቕራጽ ንስኡ ብምጽምባርን ኣብቲ ጉዕዞ ብምስታፍን ከኣዩ ሃገራዊ መንነቱ ዘረጋግጽ። እዚ ሰብ እዚ ኣብ ልዕሊ እቲ ሃገራዊ መንነቱ ሃይማኖታዊ መንነት ክሕውሰሉ ከሎ ብኣእምሮኡን ብመንፈሱን ነቲ ናይቲ ሃገር ጂኦግራፋውን ማሕበራውን ደረት ወይ ዶብ ይጥሕሰሎ ማለት እዩ። ከመይሲ እቲ ንሱ ዝኽተሎ ሃይማኖት ካብቲ ሃገረይ ዝብሎ ክልል ሓሊፉ ኣብ ካልእ ቦታታት ስለ ዝርከብ። ይኹን እምበር እቲ ከምዚ ዝገብር ሰብ ማለት ክልተ መንነት ዝስምዖ ዜጋ ተጋጊ ክንብሎ ኣይንኽእልን። ምኽንያቱ ድማ ሃይማኖት ብመሰረቱ ንሓደ ሃገር ተባሂሉ ዘይኮነስ ንኹሉ ወዲ ሰብ ተባሂሉ ዝመጸ ወይ እተፈጥረ ርዮተ ዓለም ብምዃኑ እዚ ሰብ እዚ ንሃይማኖት ከም ዓለማውን ጠርናፍን መንፈሳዊ ሓይልን ገይሩ እዩ ዝወስዶ። እዚ ድማ ምስ መንፈስ ኩሉ ዓይነት ሃይማኖትን ርዮተ ዓለምን ዝሳነ እምበር ዝቃረንሲ ኣይኮነን። ንኣብነት ሩስያ ኣብ ግዜ ኮሙኒስት ርዮተ ዓለም ከመይ ከም ዝነበረት ንርአ። ሩስያ ከም ሃገር መጠን ማለት ምስቲ ጂኦግራፋዊ ዶባታ እቲ ህዝባ ሃገራዊ መንነት ወይ ሩስያዊ መንነት ነይርዎ እዩ። ይኹን እምበር እቲ ሩስያ ከም ሃገር ተኽተሎ ዝነበረት ኮሙኒስታዊ ርዮተ ዓለም ደረት ወይ ዶብ ኣይነበሮን። ኣብ ኩሉ ዓለም ይካየድ ነይሩ እዩ። ኣብዚ ኩነታት እዚ እቲ ሩስያዊ ዜጋ ክልተ መንነት ነይርዎ ማለት እዩ። ሩስያውን ኮሙኒስታውን መንነት ማለት ሃገራውን ኮሙኒስታውን መንነት። ግን እቲ ኮሙኒስታውን መንነቱ ነቲ ሩስያዊ መንነቱ ኣይበረዞን። ክብርዞ ዘይከኣለ ምኽንያት ድማ ንኽልቲኡ መንነት ፈላልዩ ክርኢ ብምኻል እዩ። እዚ ድማ ንቕሓት ይሓትት። ከም ካልእ ኣብነት እውን ንኤውሮጳዊ ሕብረት ክንወስድ ንኽእል። ኣብዚ እዋን እዚ ሓደ ሆላንዳዊ ወይ ኢጣልያዊ ክልተ መንነት ክህልዎ ይግደድ ኣሎ። ሃገራዊ መንነትን ኤውሮጳዊ መንነትን። እዚ ኩነት እዚ ኣብቲ ፖለቲካውን ቁጠባውን ማሕበራውን ህይወቱ ናይ ሃገሩ ህልውናን ጸገምን ክሳዕ ዝፈጠረ ክጓዓዘሉ ይኽእል እዩ። ንርዮተ ዓለማዊ ወይ ሃይማኖታዊ መንነት ካብ ሃገራዊ መንነት ፈሊኻ ንምርኣይ ወይ ድማ ክልቲኡ ኣብ ሓደ ኣእምሮ ብምቕማጥ ጸገም ንኸይፈጥር ዘገልግሉ ክልተ መንገድታት ኣለዉ። ቀዳማይ ንኽልቲኡ ፈላሊኻ ናይ ምርኣይ ድሌትን ክእለትን ፍቓድ ምህላው እዩ። ነዚ ንምግባር ድማ ናይ ርዮታዊ ዓለም እኹል ትምህርትን ርድኢትን ገንዛበን ክህልወካ፣ ንቕሓትካ ድማ ክብ ዝበለ ክኸውን ይግባእ። እቲ ካልኣይ መፍትሒ ድማ ኣብቲ ሃገር ናይ ዲሞክራስን ማዕርነትን ሰብኣዊ መሰላትን መትከላትን ምትእትታው እዩ። ይኹን እምበር እቲ ቀዳማይ መብዛሕትኡ ግዜ ክኸብድ ስለ ዝኽእል እቲ ሓደ እንኳ ኣማራጺ ኣብቲ ሃገር ነቲ ናይ ዲሞክራስን ማዕርነትን ሰብኣዊ መሰላትን መትከላት ምትእትታውን ብኡ ድማ ምስራሕን እዩ። ኣብ ዲሞክራስን ሰብኣዊ መሰልን ዘለዎ ሃገር ሓደ ሰብ ሃገራውን ሃይማኖታውን መንነት ሒዙ ንኽጓዓዝ ጸገም ኣይፈጥርን። ከመይሲ ኣብቲ መሰላት ሰባት ዝኽበረሉን ማዕርነትን ፍትሕን ዝነገሰሉ ሃገር ወዲ ሰብ ዝኾነ ዓይነት መንነት እንተለዎ ኣብቲ ፖለቲካውን ቁጠባውን ማሕበራውን ጉዕዞ ሃገር ዝፈጥሮ ኣሉታዊ ሳዕቤን ክህሉ ፈጺሙ ኣይክእልን እዩ። ዲሞክራስያዊ ኣረኣእያ ምስ ዝህሉ ድማ ነቲ ሃገርን ነቲ ሃይማኖትን ፈላሊኻ ንምርኣይ ኣይጽግምን።
ኣብ ዓለምና ኣብ ሃይማኖት እተመሰረተ ሃገራውነት ሒዘን ዝመጻ ብዙሓት ሃገራት ኣለዋ። ግን እቲ ኣካይደአን ኣብ ፍትሕን ማዕርነትን ሰብኣዊ መሰላትን እተመርኮሰ ብምዃኑ ምንም ዓይነት ጸገማት ኣይገጠመንን። ኣብ ዓለምና ኣብ ሃይማኖት እተመሰረተት ሃገር እንተላ ከም እስራኤል እትመስል ሃገር የላን። ብጽዮናውያን ኣኽረርቲ ናይ ሃይማኖት ተደናገጽቲ እተመሰረተት ብምዃና ኣብ መፈለምታ ጉዕዛኣ ነቲ ሃገራዊ መንነታ ካብቲ ሃይማኖታዊ መንነታ ፈልያ ንኽትሪኦ የጸግማ ነይሩ ይኸውን እምበር ብዲሞክራስያውን ብኣምራት መትከላትን ማዕርነትን ብመገዲ ሰብኣዊ መሰላት ስለ እትምራሕ ኣብታ ሃገር 3 ዓበይቲ ሃይማኖታት ብስኒት ይነብራ ኣለዋ። እስከ ንሽወደን ከዓ ንረኣይ። ኣብ ባንዴራ ሽወደን ምስ እንምልከት ናይ መስቀል ማለት ናይ ክርስትና ኣርማ ኣሎ። እዚ ድማ እቲ ሃገር ክርስትያናዊት መሰረት ከም ዝነበራን ከም ዘለዋን ይግለጽ። ግን ሽወደን ሓንቲ ካብተን ኣብ ዓለም ዝለዓለ ናይ ሰብኣዊ መሰላት ዘንጸባረቓ ሃገራት ብምዃና ሓደ ሽወደናውን ሃገራዊ ሃይማኖታውን መንነት ሒዛ እንተተጓዕዘት ምንም ጸገም ዘምጽእ ኣይኮነን። ንምዝኽኻር ዝኣክል ግሪክ፣ ፊንላንድ፣ ዴንማርክ፣ ኖርዌይ፣ ስዊዘርላንድ ወዘተ ኣብቲ ባንዴራአን መስቀል ኣሎ። ኣብ ባንዴራታት ቱርክን ፓኪስታንን ድማ ናይ እስልምና ኣርማ ኣሎ። እዘን እተጠቕሳ ሃገራት ነቲ ሃይማኖታዊ መንነተን እውን ይጸቕጣሉ እየን። ግን ከምዚ ብምግባረን ኣብቲ ፖለቲካውን ቁጠባውን ማሕበራውን ጉዕዘአን ርኡይ ወይ ኣሰካፊ ኩነታት ኣይተፈጥረን። እዚ ድማ ናይ ንቕሓት ወይ ናይ ዲፕሎማስያዊ ጽልዋታት ወይ ስክፍታታት ውጽኢት ክኸውን ይኽእል እዩ። እቲ ጸገም ዝመጽእ ኣብቲ ሃገራውን ሃይማኖታውን መንነት ጎኒ ጎኒ ኮይኑ ዝረኣየሉ ሃገር ናይ ዲሞክራሲ ኣካይዳ ፈጺሙ ምስ ዘይህሉ ጥራይ እዩ። ሓደ ሰብ እቲ ተግባራቱን ንጥፈታቱን ምስ ዲሞክራስን ማዕርነትን ሰብኣዊ መሰላትን ክሳዕ ዘይተቃረነ ዝኾነ ዓይነት መንነት ክኻዕብት መሰሉ እዩ። ብፍላይ ድማ ነቲ ንዘመናትን ወለዶታትን ኣብ ህይወቱን ባዕሉን ስነ ልቦኑን ኣተሓሳስቡን ኣብ ታሪኹን ያቶውን ዝሰረጸ ብደማ ሽሓት ንጹሓት ሰማዕታት እተሃንጸ ንብዙሕ ዘመናት ኣብ ግዜ መከራን ስቓይን ደስታን ራህዋን መሪሕዎ ዝመጸ እምነት ወይ ሃይማኖት ክኾርዓሉን ከም መግለጺ መንነቱ ገይሩ ክወስዶ መሰልን ከምኡውን ታሪኻውን ባህላውን ግዴታ ኣለዎ።